እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ግጥሚ ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ ጸጋይ ተስፍኦም ተረኺቡ ኣሎ። ጸጋይ ተስፍኦም ኣብ ዝሓለፈ ዓመታት ኣብ ስነ ጥበብ ክነጥፍ ዝጸንሐ እዩ። ብዘይካዚ ኣባል ማእከል ስልጠና ሓይልታት ምክልኻል ኤርትራ ጉጅለ ባህሊ ሳዋ ከም ኣባልን ጠርናፍን ኮይኑ ይሰርሕ ኣሎ። ኣብ ዝሓለፈ ዓመታት ድማ ናትካ ሕለም ዘርእስታ መጽሓፍ ስነ ግጥሚ ወይ ድማ ኣብ መድብል ስነ ግጥሚ እትምደብ መጽሓፍ ኣበርኪትልና ኣሎ። ዝተፈላለየ መጠንን ዓቐንን ወይ ድማ ኣብ ቁጠባዊ ቋንቋ ከምኡ ድማ ኣብ ኣመታት ናይ ግጥምታት ኣተኪሩ ትሕዝቶታቱ ኣቕሪብልና። እዘን 72 ግጥምታት ድማ ኣብታ መጽሓፍ ተሓቒፈን ኣለዋ። ናይ ሎሚ ትሕዝቶና ነዚ መጽሓፍ እዚ ክድህስስ እዩ። ተስፎም ብዘይካዚ ክግለጽ ጸንሐ ናይ ጸጋይ ኣበርክቶ ዝተፈላለየ ኣብ ስነ ጥበብ እውን ይዋሳእ እዩ። ናይ ሎሚ ቀንዲ ትኹረትና ግን ኣብ መጽሓፍ ግጥሚ ናትካ ሕለም ክኸውን እዩ። ምክትታልኩም ዕድም። ፈለማ ኣዝየ የመስግነካ ጸጋይ፣ ስነ ጥበበኛ ጸጋይ ኣብ ባህሊ ሳዋ፣ ከምኡ ድማ ከም ዓላማይ ኣብ ሳዋ ካብቶም ነዊሕ ዓመታት ዝገበሩ ኣባላት ናይቲ ማእከል ኢኻ። ኣብ ዝሓለፈ ዓመታት ድማ ነዛ መጽሓፍ እዚኣ ናብ ኣንበብቲ ኣብጺሕካ ኣለኻ። ኣርእስቲ ናይዛ መጽሓፍ ናትካ ሕለም እዩ ዝብል እሞ፣ ስለምንታይ ናትካ ሕለም ኢልካ? የቐንየለይ ተስፋኣለም። ምናልባሽ በቲ ኣርእስቲ ክንጅምር እንድሕር ደኣ ኮይንና፣ ናትካ ሕለም ኣብ ውሽጥኻ ክትበጽሖ ዝደለኻዮ ነገር እንድሕር ደኣ ኣሎ ኮይኑ፣ ካብቶም ትሓልሞም ነገራት ሓደ እዩ። ሕጂ ድሌታት ብዙሓት ክኾኑ ይኽእሉ እዮም፣ ግን ሕልሚ እንተለካ ኢኻ ከኣ እስኻ ነቲ ናትካ ሕልሚ እንድሕር ኣለሊኻዮ ኢኻ ከኣ ኣብቲ ዝደለኻዮ ቦታ ክትበጽሕ ትኽእል። ናትካ ምሕላም ማለት ነቲ እስኻ ክትበጽሖ ደሊኻዮ ዘለኻ ሸቶ ወይ ዕላማ ናትካ ምዃኑ መጀመርያ ምስ ኣረጋገጽካ ኢኻ። እቲ ሓሊምካዮ ዘለኻ ሕልምስ ብልክዕ ናሃትካ ድዩ ዶ ትህውትት ኢኻ ዘለኻ? ነዚ ምስ ኣለለኻ ኢኻ፣ እቲ ሕልሚ ናትካ ምዃኑ ምስ ፈለጥካ ናብኡ ንኽትጓዓዝ ከም ሓደ ኣንፈት ትኸደሉ መንገዲ እዩ። ሕራይ፣ ሕልሚ እንታይ ማለት እዩ? ስነ ግጥምን ሕልምን ከ እንታይ እዩ ዘተኣሳስሮ? ሕልሚ ሕጂ ከምዚ ደቂስካ ትሓልም እሞ ምስ ተሳእኻ ትስእኖ ብመንጽር ናይዚ ክንርድኦ የብልናን። ሕልሚ ክብል ከለኹ ኣነ ምናልባሽ ክትበጽሖ ዝደለኻዮ፣ ክትጭብጦ ዝደለኻዮ፣ ኣብ ህይወትካ ለውጢ ክትገብረሉ ዝደለኻዮ ነገር ኣብ ቅድሜኻ ተቐምጦ እሞኒ ንዕኡ ንክትጭብጦ ትገብሮ ጉዕዞ እዩ እየ ዝብል ኣነ። እቲ ሕልሚ ኢለ በቲ ናተይ ርድኢት ክገልጾ ከለኹ፣ ሕልሚ ክንብል ከለና ስኒ ክትበጽሖ ዝደለኻዮ ዕላማ ወይ ድማ ሸቶ ወይ ድማ ታርጌት እዩ። ምስ ግጥሚ እንታይ የተኣሳስሮ? መብዛሕትኦም ሕጂ ሕልሚ ከም ሓደ ኣብ ኣእምሮና ዝፍጠር ዛንታ እዩ። እቲ ዛንታ እቲ ጠባያት ኣለዎ፣ ቋንቋ ኣለዎ፣ ዝርርብ ኣለዎ፣ ተግባር ኣለዎ፣ ፍጻሜ ኣለዎ። እቲ ፍጻሜ ውዱእን ዘይውዱእን ክኸውን ይኽእል እዩ። ልክዕ። ኣብ መንጽር ግጥሚ ክነእትዎ ከለና ከ ብኸመይ መገዲ ነስፍሮ? ሕጂ ኣነ ኣብ ውሽጠይ ዘለዉ ሕልምታት ንኸግህድ ዝሰራሕክዎ ስራሕ እዩ። ሕጂ ብመልክዕ ግጥሚ ኣቢለ እቲ ባህታ ውሽጠይ ወይ እቲ ኣብ ውሽጠይ ተዓቢጡ ዘሎ ነገር ናብ ካልእ ንኽዝርግሖ ኢለ ዝሓሰብክዎ ነገር እዩ። ሕጂ ዳይሬክት ግጥምን ሕልምን እንታይ ዘራኽብ ኣለዎ ንዝብል ሕቶ፣ ባህታ ውሽጢ ንምግላጽ ብመልክዕ ግጥሚ ኣቢለ እየ ተንቲነዮ። እቲ ዘተኣሳስሮ ዘለኹስ ብኸምኡ እየ ማለት እዩ። ብኻልእ ጽሑፋት እውን ክትገልጾ ትኽእል ኢኻ እኮ። ግድን ብሕልሚ ጥራሕ እውን ኣይኮነን፣ ወይ ብግጥሚ ጥራሕ እውን ኣይኮነን። ሕጂ ብመንጽር ናይዚ እየ። ሕራይ፣ 72 ግጥምታት ዝሓዘት መጽሓፍካ ኣብ መጠንን ዓቐን ፍቕዲ ዝተፈላለየ ኣቀራርባ እውን ኣለካ። ኣመራርጻ ብቕደም ተኸተሉ ይኹን ሓደ፣ ፍልልዩ ኸኣ ካብ ትሕዝቶ ናብ ትሕዝቶ እንታይ እዩ? ሕጂ ኣብቲ ኣመራርጻ ወይ ኣብቲ ፍልልያት ሕልሚ ብባህርያቱ፣ ግጥሚ ብባህሪኡ ቁጡብ ዝኾነ፣ ኣብ ውሱን ግዜን ቦታን ኮንካ ሰሪሕኻ ዓቢ መልእኽቲ ክትሕልፈሉ ትኽእል ዓይነት ናይ ስነ ጽሑፍ እዩ። ብመንጽር ናይዚ ሕጂ ብመልክዕ ግጥሚ ብቁጡብ ኣገላልጻ ገይረ ስኒ ነቲ ሕልምታት ናሃተይ ንኽገልጽ ዝሰራሕክዎ ነገር እዩ። ብመንጽር ናይዚ እየ ክሪኦ ዝኽእል። ፍልልዩ ኸ ኣብ ትሕዝትኡ? ኣብ ትሕዝትኡ ካብ ናብ፣ እወ። እወ። ካብ ናብ ፍልልይ ኣለዎ ግድን እዩ። እወ። ማለት ሕጂ ኣብ ገሊኡ ነዊሕ ኣለዎ፣ ኣብ ገሊኡ ይሓጽር ኣለዎ፣ ኣብ ገሊኡ እቲ መልእኽትታት እውን ዝተፈላለየ ክኸውን ይኽእል እዩ። ሓደ ዓይነት መልእኽቲ ዘለዎ ነገር ኣይኮነን። ኣብ ባህርያት ናይ ሰባት ዝተመርኮሰ እዩ ከዓ። ሰባት ስለ ዝኾንና ኣብ ውሽጢ ሰባት ከጋጥሙ ዝኽእሉ ነገራት ንዕኦም ብቁጥብ ኣገላልፃ ጌርካስ ሓደ መልእኽቲ ንክተሕልፍ እየ ተጠቒመሉ። ሕራይ፣ ንስነ ግጥሚ ከመይ ኢኻ ትርድኦ ጸጋይ? እስከ ንኣብነት ከምቶም መሰረታውያን ባእታታት ዝበሃሉ ኣብ ግጥሚ ሲ እቲ ካብ ነግሒ ወይ ካብ መስመር እንዲ ይጅምር ክሳብ እቲ ረቂቕ ጽባቐ ኢልና ንበጽሖ ማለት እዩ። ከመይ ኢኻ ትርድኦ? ስነ ግጥሚ ንዓኻ እንታይ እዩ? ስነ ግጥሚ ንዓይ እቲ ኣብ ህይወተይ ከም ንኽልውጠሉ ወይ ድማ ነቲ ናተይ ባህታ ውሽጠይ ንኽገልጸሉ፣ መንፈስ ርቀቱ ኣብ ውሽጠይ ሰሪጹ ሓደ ነገር ንኽሰርሕ መዓልታዊ ሃረር ዝብሎ ነገር እዩ። ሕጂ ኣብቲ ኣጠቓቕማ ሰብ ነናቱ ቅዲ እዩ ዘለዎ። በቲ ነናቱ ቅዲ ከዓኒ ነናቱ መልእኽትታት የሕልፍ እቲ ሰብ ማለት እዩ። ብመንፅር ናይዚ እየ ተጠቒመሉ ዘለኹ። ሕራይ፣ እሞ ከመይ ኢኻ ትርድኦ? ግጥሚ እንታይ እዩ? እንታይ ኢልካ ትገልጾ? ናትካ ኣገባብ ከ ከመይ እዩ? ግጥሚ እንታይ ኢለ ይገልጾ ኣነ መሲልካ? ግጥሚ ከም ተሃንካ ንክተውፅኣሉ ኢልካ ላዕልን ታሕትን ትብለሉ ነገር እዩ። በይንኻ ትሰርሖ ነገር እዩ። ካብ ትዕዝብትታ ተበጊስካ ነቲ ሰብ ዘየቃለበሉ ነገር ኣተኪርካ ንስኻ ገለ ነገር ምፍጣር ማለት እዩ። ትዕዝብቲ እዩ፣ ኣተኩሮ እዩ፣ ጦብላሕታኻ ምፍጣር ማለት እዩ። ብመንፅር ናይዚ ሕጂ ባህታኻ ክትገልፅ ትኽእል ዶ ኣይትኽእልን ካብ ትዕዝብቲ ተበጊስካ? ሕጂ ፍሉይ ነገር ሓደ ፀሓፋይ ሲ ፍሉይ ነገር እዩ ከቃልብ ዘለዎ። ነቲ ዝኾነ ሓፈሻዊ ሰብ ዘየቃልበሉ ካብቲ ሓደ ፀሓፋይ ዘቃልበሉ ነገር ስኒ ነቲ ካልእ ሰብ ዘየቃልበሉ ነገር ምቅላብ እዩ። ፅቡቕ። ኣብ ግጥምታትካ እሞ ክንኣቱ ገለ ገለ እውን ደሓስኮን ኣለዋ። ኣይሪኦ ኣይሰምዖ ትብል ግጥሚ ኣላትካ። እስከ እንታይ እዩ ትሕዝቶኣ? ንባዕሉ እቲ ዘይምርኣይን ዘይምስማዕን ከም ኣምር ከ እንታይ ኢኻ ትርድኦ? ሕጂ ኣይሪኦ ኣይሰምዖ ምናልባሽ ኣብ ሕብረተሰብና ክእለ ዝግብኦ ልሙድ ክንሱ ስኒ ኣዕናዊ እዩ ክትሪኦ ከለኻ። ተስካር እዩ። እታ መልእኽቲ ኣብኡ ዘላስ ብዛዕባ ተስካር እያ ትዛረብ ዘላ። ኣብ ተስካር ዝፈስስ ዝብላዕ ዝስተ መወዳእታ እውን የብሉን። ሰብን ዓለምን ኣኪብካ ትገብሮ ንወፃኢታትካ ነዚ ዘለካ ትሕዝቶ ዘዕኑ እዩ። ሕጂ እዚኣ እውን ከምቲ ዓንተይ ዝበልኩኻ ካብ ትዕዝብትታት ነቒለ ዘፀሓፍክዋ እያ። ሓደ ሰብኣይ እዮም በሊዖም ፀጊቦም መሪቖም ኣፍ ወላዲኹም ዓፂኹሞ ኢሎም እዮም ተዛሪቦም ሰብ ፀጥ ኣቢሎም ማለት እዩ። ሕጂ እታ ትዕዝብቲ ዝበልናይ ዓንተይ ሓደ ሰብ ከዓኒ ይሰምዖም ነይሩ ኩሉ ነገር። ሕጂ እዚ ዝተገብረ ዝብላዕ ዝስተ ዝፈሰሰ እዚ ስኒ ነቲ ዝሞተ ሰብ፣ ነቲ ኣብ መቃብር ዝኣተወ ሰብ፣ ነቲ ግኡዝ ዘየለ ነገር ኣይንታዩን እዩ ንዕኡ። ነቲ ዓዲ ጥራሕ እዩ ወይ ነቲ ተዓዲሙ ዘሎ ሰብ እዩ። እሱ ሲ ኣይሪኦን ኣይሰምዖን እዩ። ንስኹም ግን ንዓኹም ኢና ምዕፀው ኣፍ ጌርናልኩም። ኣብቲ ሕብረተሰብና ከም ልሙድ ንዝሞተ ኣቦኻ ወይ ኣዴኻ እንድሕር ደኣ ተዘይኣተስኪርካዮ ኣፍ ኣቦኻ ኣይዓፀኻን ወይ ኣፍ ኣዴኻ ኣይዓፀኻን ተባሂሉ ይዝረብ እዩ። ትንቀፍ ኢኻ፣ ከም መመናኣእሲ እውን ይመፅእ እዩ። ግን ድሑር ባህሊ እዩ ብናተይ ርድኢት። ምናልባሽ ሰብ ነናቱ ርድኢት ክህልዎ ክእል ይኸውን። ጥቕሚ ኣለዎ ድዩ እንድሕር ደኣ ተልካ ኣብዛ ዋላ ሓንቲ ጥቕሚ የብሉን። ካብኡ ተበጊሰ ክእለ ዘለዎ ድሑር ባህሊ እዩ ኢለ መልእኽቲ ክሕልፍ ስለ ዝደለኹ ጥራሕ እየ። ፅቡቕ። ብኸመይ መገዲ ኣሕሊፍካያ ኣለኻ ኣብዛ ግጥሚ እሞ? ሕጂ ግጥሚ ከም ፀሓፊ እዩ ዘይኮነስ ከም ኣንባቢ እዩ። ሰብ ኣንቢቡ በቲ ንዕኡ ክርድኦ ዝኽእል መንገዲ ክቕበሎ ዝኽእል ሰብ ኣሎ፣ ዘይቅበሎ ሰብ እውን ክህሉ ይኽእል ይኸውን። ኣነ ግን ክገብሮ ዘለኒ እየ ክገብር ዘለኒ ኢለ ምስ ውሽጠይ ተዘራሪበ ማለት እዩ። ፅቡቕ። ኣብ ኣቃውማ ናይቲ መስመራትካ ንኣብነት ከመይ እዩ? ሕጂ ንሓንቲ ህርመት ንመስመር ወይ ድማ እቲ ነግሒ ክትቐውም ከለኻ ኣብ ዜማዊ ሸነኹ እንታይ ትጥንቀቕ ወይ ድማ ከመይ ጌርካ ተስፍሮ? ሕጂ ቅርፂ ሓደ መሰረታዊ ነገር ስለ ዝኾነ። ሕጂ ነናትና ዓይነት ኣፀሓሕፋ እዩ ዘለና። ናትካ መፅሓፍ ከንብቦ ከለኹ ሕጂ ንስኻ በቲ ንዓኻ ዝምስጠካ ኣፀሓሕፋ፣ ኣቃውማ፣ በቲ ኣተሓላልዋ ናይቲ ቅርፂ ከይድካ ኣለኻ ስባለም። ኣነ ከዓ ብመንፅር ናተይ ከንብቦ ከለኹ ኣበይ ይዓልብ፣ እቲ ናዕታ ናተይ ኣበይ እዩ ዝሃርም ዘሎ፣ እቲ ህርመት ናተይ ኣበይ እዩ ዘሎ፣ ብተምሳጥ ክፅሕፎ ከለኹስ እንዳንበብኩ እቲ ንዓይ ዝፈጥረለይ ተምሳጥ ኣበይ ደው ክብል ኣለኒ እንዳፈጠረለይ እዩ ዝኸይድ። ሕጂ እቲ ፍልልያት ኣብኡ እዩ ክመፅእ ዝኽእል። ብመንፅር ናቱ እየ ሰሪሐ። ፅቡቕ። ኣብ ኣቃውምኡ ኸ? ኣቃውምኡ ንኣብነት። ኣቃውማ ሕጂ 4-2፣ 4-3 ከምኡ እንዳበለ እውን ክኸይድ ይኽእል ይኸውን እንድዩ። ግን ሰብ ከዓ ከምዚ ክንብሎ ፀናሕና ነናቱ እዩ ዘለዎ፣ ብሓሙሽተ ክኸይድ ይኽእል እዩ ሰብ። ብኻልእ እውን ክኸይድ ይኽእል ይኸውን። ፅቡቕ። ካልኣይቲ ዕላል ቀደም ትብል ኣላ ካብተን ዝረኣኾን ማለት እዩ። ዕላል ቀደም ኣምፂኻ ኣለኻ። ምዛ ዛንታ እውን ኣተኣሳስራ እየ። ሕጂ ዕላል ቀደምን ልምዲ ቀደምን ሓደ፣ እቲ ዕላል ቀደም ምስ ክውንነት ማለት እዩ። ሕጂ ምትእስሳረን ሓደ፣ ካልኣይ ከዓ እንታይ ኢኻ ክትብል ትደሊ ብዕላል ቀደም? ተስፌ፣ ጽቡቕቲ ሕቶ እያ እዚኣ። ካብቲ ዝገርመካ፣ ኣነ ዝበዝሕ ግዜ ምስ ዓበይቲ ሰባት ምዕላል ደስ ዝብለኒ፣ ከም ምርጫ ናተይ ማለት እዩ። እዝኒ መሰታ ቀዳማት። ልክዕ። ሕጂ ብዕድመ ካብ 60ታት፣ 50ታት ዕድመ ዝገበሩ ዓበይቲ፣ ዋላ ልዕሊኡ እውን ዝኾኑ ኣረግቶት፣ ዝበዝሕ ግዜ ምስኣቶም እዕልል። ንምንታይ ምስኣቶም ዘዕልል እንድሕር ደኣ ተልካኒ፣ ኣነ ኣብ ዘይነበርኩሉ ግዜ ዝፍጸም ዝነበረ ነገራት ንሳቶም ንዓይ ብጭቡጥ ይነግሩኒ እዮም። ኣብቲ ግዜኡ፣ ኣብ ሰዓቱ፣ እምነት ኣባሓጎይሲ ዓስከር ጥልያን እዩ ነይሩ። ብህይወት ምሕላፉ ማለት እዩ። ሕጂ ኣብ በዓል ሶማል ዘሕለፍዎ፣ ኣብ በዓል ትርቡሊ ዘሕለፍዎ፣ ዋላ ሓንቲ ከዓኒ ጻማ ከኣ ኣይነበሮምን። ሕጂ ብመንጽር ናይዚ ብዙሕ ነገራት ካብኡ ትወስድ። ምስ ህይወትካ ከኣ ተተኣሳስሮ እሞ፣ ጠቓሚ ዝኾነ ነገር ትረኽበሉ ዲኻ ኣይትረኽበሉን፣ ትመሃረሉ ዲኻ ኣይትመሃረሉን፣ ግን ንዕኡ ጥራሕ እንዳዘንተኻ ክትነብር እንድሕር ኮንካ፣ ከም ሰብ ካብኣቶም ወሲድካ ከኣኒ ናትካ ነገር ከኣ ኣይትፈጥርን ኣለኻ። ሕጂ ካብኦም ትረኽቦ ትምህርቲ ኣሎ። ዓበይቲ እዮም፣ ዘይተኣደነ ምስላታት ብዋዛ ገይሮም ይነግሩኻ እዮም፣ ንህይወትካ ክልውጠካ ዝኽእል ሰብ ክትኮነሉ ትኽእል መንገዲ። ግን ኣብኡ ጥራሕ ከኣ ክትሕጸር ከኣ የብልካን። ንዕኡ እንዳሰማዕካሲ ኣብኡ ጥራሕ ዕንክሊል ክትብል የብልካን። ንሱ ከም መምሃሪ ክትወስዶ ትኽእል ኢኻ። ምኽንያቱ እዝኒ መሰታ ቀዳሞት ከም ዝምጽኢኻ ዝጸናሕካ እዩ። ንሳቶም እውን ካብ ቅድሚኦም ዝሰምዕዎ ነገር እዮም ንዓኻ ዝነግሩኻ ዘለዉ። ኣብቲ ዘይነበርካሉ ግዜ ዝፍጸም ዝነበረ ጠቓምን ዘይጠቓምን ጉዳያት ይነግሩኻ ኣለዉ። ትመሃረሉ ኣለኻ። ንስኻ ከኣ ምስ ኣረግካ ክትሕልፎ ኢኻ ከምኡ ጌርካ። እቲ ዝጠቕመካ ነገር ትወስድ። ግን ኣብኡ ጥራሕ ከኣ ብኡ ክትነብር ኣይትኽእልን ኢኻ። ናትካ ክትፈጥር ኣለካ ከም ሰብ። ከም መምሃሪ፣ ከም መበገሲ ቤዝ ግን ክኾነካ ይኽእል እዩ። ከም ኣምርሲ ኣብ ጽባሕ ንበር ዝበሃል ኣሎ። ኣብ ጽባሕ ንበር፣ እወ። ኣብ ግጥምኻ ግን ኣብ ሎሚ ንበር እያ ትብል። እስከ ብዛዕባ እዚ እንታይ ትብል? ናይ ጽባሕ መሰረት እኮ ሎም መዓልቲ እዩ። ሎም መዓልቲ ሕጂ፣ ሎም መዓልቲ ምስ ሓለፈት ትማሊ እያ ክትኮን ንጽባሕ። ስለዚ ኣብ ሎም መዓልቲ ኮይነ እየ ንጽባሕ ዝፈጥራ ኣነ። ሎም መዓልቲ እንድሕር ደኣ ዘየለኹ ኮይነ ጽባሕ ክትመጽእ ኣይትኽእልን እያ። ምኽንያቱ ኣብ ህላወ ናተይ እያ ትምርኮስ። ሕጂ ስለ ዘለኹ ሎም መዓልቲ እንድሕር ደኣ ፈጢረያ፣ መሰረት ፈጢረ ኣለኹ፣ ብመንጽር ናቱ እየ። ሕራይ፣ ሕራይ። ካልእ ኣብ ዒባን ጸባን ትብል ኣላትካ። ዒባን ጸባን፣ እወ። እስከ እዚ ግጥሚ ምናልባት ካብ ኣርእስቱ እየ ጀሚረ። ዒባ ሓደ እቲ ተረፍ ውፅኢት እዩ። እቲ ጸባ ከዓ እቲ ቀንዲ ውፅኢት እዩ ንብል እንዲና። ካብ ሓንቲ ኣብ ሓንቲ ላም ተኣሳሲርና ክንሪኦ ንኽእል ኢና። እስከ መበገሲ ሓሳብካ እንታይ እዩ? መበገሲ ሓሳብ ናይዚ እቲ ጽቡቕ ነገሩ እንታይ እዩ? ኣብ ገጠር እየ ዓብየ ኣነ። ደሓር እየ ናብ ሓውሲ ከተማ ኣትየ። ሕጂ ኣብቲ ገጠር ዝነበርኩሉ ግዜ እቲ ናተይ ናይ መነባብሮ ኩነታት ናተይ ጥራሕ ዘይኮነ ናይቲ ሕብረተሰብ ኣብኡ ዘሎ ናይ መነባብሮ ኩነታት ንዑ እየ ክገልጽ ፈቲነ። ጽቡቕ ነገራት ኣብኡ ኣለዉ። ኣብ ደንበ እንድሕር ደኣ ትውዕል ትሓድር ኮንካ ንስኻ ስኒ ብጀካ እቲ በረኻን ተንማልን እቲ ጸባን እቲ ዒባን ካልእ ትፈልጦ ነገር የብልካን። ግን ናቱ ጽባቐ ከኣ ኣለዎ ንሱ። ተርተአን ካብ ደንበ ክሳብ ሩባ ዝብል ኣሎ። ሕጂ ካብ ደንበ ወፅኤን ማይ ክሰትያ ኢለን ንበረኻ ክኸዳ ከለዋ እተን ከፍቲ ሓደ ነቲ ብዝሒ ኢኻ ትገልጽ ዘለኻ። እተን ቀዳሞት ካብ ደንበ ዝወፃ ሩባ በፂሐን ክዒማ ከለዋ እተን ዳሕሮት ከዓ ካብ ገዛ ዝነቕላሉ ኩነታት ኣሎ። ሕጂ ምስ ብዝሒ እዩ ዝረአ ዘሎ እዚ። በቲ ሓደ ሸነኽ፣ እወ፣ በቲ ሓደ ሸነኽ። በቲ ካልእ ሸነኽ ከዓኒ እቲ ኣብኡ ዘሎ ህይወት፣ እቲ ማሕበራዊ ህይወት፣ እቲ ሰብን እቲ እንስሳን እቲ ከራኽቦም ዝኽእል ነገራት ኣሎ። በቲ ንሳተን ዝህባኻ ጸባ ኢኻ ንስኻ ንህይወትካ ትመርሕ። ንሳተን ኩሉ ነገርካ ንሳተን እየን። ሕጂ እቶም ሰብኣይ ሲ በቃ ንዐን ጥራሕ እዮም ዝፈልጡ፣ ህይወቶም ከዓ ንሱ እዩ። ንሰንን ንሶም እቲ ጨኖም እውን ሓደ ዓይነት እዩ። ንዐን ጥራሕ ስለ ዝፈልጡ ንካልእ ነገር ስለ ዘይፈልጡ በቃ ጻዕዳ እዩ ውሽጦም። ነዚ ክገልጽ ጽባቐ ማለት እዩ። ጽባቐ ናይቲ ባህሪ ኣብቲ ናይቲ የለን ዝበሃል ዘሎ ጽባቐ ንምግላጽ ኣነ እውን ብኸምኡ እየ ሒዘያ። ካልእ ምትእስሳራ ከዓ ርእያ በቲ ሓደ እቲ ክቦ እዩ ድኸውን ኣብ መወዳእታ ነድድ እቲ ዒባ ወይ ከዓ ከም መዳበርያ ድኹዒ ኮይኑ ይጠቕመካ። ከምኡ ድፍእ እንተ ደኣ ኢሉ ከዓ ሕጂ ጸዓት ይቕየር ማለት እዩ። ልክዕ፣ ብዙሕ ነገራት ኣለዎ። እወ፣ እቲ ጸባ ከዓ ማዕረ ማዕሪኡ እቲ ነገር እዩ። ኣነ ግን ከም ምንታይ ሪኦ እቲ ብዙሕ ዘይተቐመመ፣ ብዙሕ ክፍኣት ዘይብሉ፣ ብዙሕ ነገራት ሕልኽላኽ ዘይብሉ ሲ ናቱ ጽቡቕ ነገራት መስለኒ። ካልእ ተመሳሳሊ ብመርገምን ዋዝኡን መርገም ዘይዋኑ ክንሪኦ ማለት እዩ። ሕጂ እቲ ዋዛ ዘብል እንታይ እዩ? መርገም ጽቡቕ ነገር ኣይኮነን። ሓደ ካልኣይ ከዓ እቲ ዝርገም ንሱ ዝፈጠሮ እዩ። እቲ ዋዛ ዘበለኒ ንዕኡ ንምግላጽ እዩ። ሕጂ መርገም ንዘይዋንኡ። ሕራይ፣ እዛ ግጥሚ ንምንታይ ጽሒፍካያ? ሓደ እንታይ ኢኻ ክትብል ትደሊ? ሕጂ መርገም ንዘይዋንኡ ምዛ ናይ ሕጂ ናይ ገጠር ህይወት ተኣሳሲራ ትኸይድ እያ። ምናልባሽ ኣብ ከተማን ሓውሲ ከተማን ሰባት ሰዓት ተጠቒሞም እዮም ንግዜኦም ዝሕልዉ። ካብ ናብ ክኸዱ ንበሎ ካልእ ካልእ። ሕጂ እኳ ደሓን እዩ፣ ዋላ ኣብቲ ዝረሓቐ ገጠር እውን ሰዓት ዘይብሉ ሞባይል ዘይብሉ ስለ ዘየለ፣ ግን በቲ ናይ ቀደም እየ ኣነ ጽሒፈዮ። ኣብዚ ዘሎ ገጸ ባህሪ ንዕዳጋ እዮም ክኸዱ ደልዮም፣ እቶም ሰብኣይ ዓብዪ ሰብኣይ እዮም። ኩሉ ነገር ኣዳልዮም ሓዲሮም ስኒ ደርሆ ምስ ነቀወ ክኸይድ ኣለኒ ጥራሕ እዮም ኢሎም። ደርሆ ከዓ ነቅዩ። ደርሆ ምስ ነቀወ እቶም ሰብኣይ ክይድ ሓዲሮም፣ እቲ መንገዲ ምውዳእ ኣብዩ፣ እቲ ለይቲ ከዓ ምውጋሕ ኣብዩ። ድሓር ንለይቲ ወይ ተካል ለይቲ ኢሎም ተራጊሞም። ግን እቲ ለይቲ ዘይኮነ እቲ ዝነቀወ ደርሆ እዩ ነዞም ሰብኣይ እዚኦም ምሉእ ለይቱ ተካል ኣሕዲርዎ። ሕጂ እቲ ዝተረገመሲ እቲ ለይቲ ዘይኮነስ እቲ ደርሆ እዩ። እቲ ደርሆ እዩ። እቲ ደርሆ ንምንታይ እዩ ኣብ ዘይሰዓቱ ነቂዩ? ጽሉል ደርሆ ድዩ ኮይኑ ዋላ ካልእ ድዩ? ኣብ ዘይሰዓቱ ሰዓት 11ን ፈረቓን ናይ ምሸት ድዩ ነቂዩ? እቶም ሰብኣይ ከዓ ነቂ ኢሎም እዮም ጥራሕ ከይዶም። ምሉእ ለይቱ ግን ዘንገራዕ ክብሩ ሓዲሮም። ሕጂ ምስ ግዜ ብምትእስሳር እየ። ግዜ ናቱ ጥቕምታት ኣለዎ። ኣብ ገጠር ሕብረተሰብና ግን ኣብ ክንዲ ሰዓት ደርሆ እዩ ዝጥቀም። ግን ኩሉ እቲ ደርሆ ከ ናይ ብሓቂ ሰዓት ዝሕሉ ደርሆ ድዩ እንተ ኢልካስ ከም ጆክ ነቲ ሰብ ፋን ንክትገብሮ ኢልካ ተምፅኦ እዩ። ብኸምኡ እየ ሓሲበ። ሕራይ፣ ካልእ እውን ደረት ዓቕሚ ዝብል ኣሎ። ዓቕሚ ወዲ ሰብ ከዓ ደረት የብሉን፣ ሰማይ እዩ። ውስንነት ናይ ትግባረ እዩ ዘሎ ዝብል ኣተሓሳስባ ኣሎ እሞ፣ እስከ በዛ ግጥሚ እዚኣ ካብ ፍልስፍና ናይ ካብ ግዜ ናብ ትግባረ ንስገር። ሕጂ ደረት ዓቕሚ ከምዚ ክትብሎ ዝጸናሕካ ናይ ሰባት ዓቕሚ መዕገቲ እውን የብሉን። ክሳብ ፍጻሜ ህይወት ሰብ ስኒ ብዙሕ ነገራት እንዳገበረ ክኸይድ ይኽእል እዩ። ሕጂ ንዓቕምኻ ክትጥቀመሉ እናኸኣልካ ክንስኻ ግን እንዳኸሰርካዮ እንድሕር ደኣ ትኸይድ ኣለኻ ኮንካ ኣብ ህይወትካስ ዋላ ሓንቲ ነገር ኣየፍረኻን። ሕጂ ነቲ ዘለካ ዓቕሚ ክትጥቀመሉ፣ ናትካ ጸዓት ኣፍሲስካ ነቲ ደሊኻዮ ዘለኻ ነገር ንክትጭብጥ ስኒ ኣብ ውሽጥኻ ዘሎ ዘይተኣደነ ጸጋታት ንምንታይ ኢኻ ዘይትጥቀመሉ ንምባል እዩ። ሰባት ኣብ ውሽጦም ዘሎ ጸጋታት እንድሕር ደኣ ዝጥቀምሉ ኮይኖም ደረት ዓቕሞም ደረት ዝበሃል የብሉን። ናብ ፍጻሜ ህይወቶም ጥራሕ እዩ ማለት እዩ። ሕጂ እዛ ዓለም እዚኣ ከዓኒ ብዓቕሚ በተሓሳስባ እያ ትቕየር። ንዓለምና ስኒ ኣተሓሳስባ እዮም ኣብ ሰዓት ዝቐየሮማ ዘለዉ እኮ። ካብ ቀደም ጀሚሩ ክሳብ ሕጂ እቲ ኣተሓሳስባትካ እንዳተሓደሰ እንዳተሓደሰ ክሳብ እዚ ሕጂ በፂሕናዮ ዘለና በፂሑ ኣሎ። ከምቲ ዋላ ንስኻ ኣብቲ መፅሓፍካ ገሊፅካዮ ዘለኻ ካብ ታራ ብረት ሲ ኣበይ በፂሑ ኣሎ ኢልካ ገሊፅካዮ ዘለኻ ማለት እዩ። ኣተሓሳስባ ዝወለዶ እዩ። ሕጂ ኣተሓሳስባኻ እዩ ከዓ ንዓቕምኻ ከዕብዮ ዝኽእል። ፅቡቕ። ኣብ ግጥምታት መፅሓፍካ ምናልባት ሕጂ ብዙሕ እዋን ናይ ግጥሚ መፅሓፍ ንባህታኻ ተቕርቦ ንኣበርክቶ ኢልካ ተዳልዎ መፅሓፍ እዩ። ናቱ ዝኸኣለ ከዓ ብድሆ ኣለዎ። ልክዕ፣ ልክዕ። ኣብዚ መፅሓፍካ እቲ ዝዓበየ ብድሆ እንታይ ነይሩ? ኣብ ኣጋጣጥማኻ ይኹን ካብ ሓሳብ ይኹን ከም ዝበልካዮ ክሳብ ምግጣም ኣብ መወዳእታ ምብፃሕ። ፍልቀተ ሓሳብ እንድዩ ግጥሚ፣ ብልጭታ እዮም ከዓ። እቶም ብልጭታት እዚኣቶም ብልጭ ምስ በሉ ሽዑ እንድሕር ደኣ ኖት ተዘይጌርካዮም ደሓር ክትዝክሮም ኣይትኽእልን ኢኻ ወይ ክትረኽቦም ርቀት ኣለዎም ማለት እዩ። ነዚ ርቀት እዚ ንስኻ ንክትሕዞ ሕጂ ዝበዝሕ ግዜ እንታይ የጋጥመካ ነይሩ እንድሕር ደኣ ተልካኒ ሓደ ሓሳብ ብልጭ ይብለካ እሞ ደሓር ክሰርሖ ኢልካ ስቕ ትብል። ደሓር ትጠፍእ። ንዓኣ ክትደሊ ትህውትት ኣይትመጽን እያ። ግን ካልእ ሓሳብ ትጽበ። ግን ትጉሂ ኢኻ፣ ትጣዓስ ኢኻ። ምኽንያቱ ካብኡ ዝበልጽ ክትረክብ ዋላ ትኽእል ትኸውን፣ ግን ንሳ ኸኣ ዝያዳ ብልጸት ነይርዋ ክኸውን ይኽእል እዩ። እቲ ሓሳብ እቲኣ፣ እታ ብልጭታ እቲኣ ንሳ ኸይዳ። ሕጂ እዋ ትረኽቦ ሓሳባት ንባዕሉ በቲ ንዓኻ ዝመስለካ ዘይኮነስ መልእኽቲ ከሕልፍ ዘለዎ መንገዲ ጌርካ ክትገልጾ ከኣኒ ጸዓት ኣድልየካ እዩ። ክገልጾ ተስፋ ኣለም ኢለ እንድሕር ደኣ ንኽጽሕፍ ኮይነ ስኒ ተስፋ ኣለም ካበይ ቁመቱ ክንደይ ዝኸውን ኣካላቱ ቅርጹ እንታይ ይመስል ገለ ኢልካስ ብልክዕ ከምጽኦ ኣለኒ። ተስፋ ኣለም ኢለ ጥራሕ እንድሕር ኣምጺኤ ስኒ ተስፋ ኣለም ኩዕሶ እግሪ ይጻወት ኢለ እንድሕር ደኣ ጽሒፈ ሲ ንዓኻ ኣብ ቴሌቪዥን ፈልጡኻ እዮም። ከመይ ጌርካ ብዛዕባ ተስፋ ኣለም ከመይ ጽሒፍካ እንድሕር ደኣ ተኢሎምስ ኣይሕለፍኩን ኣለኹ። ሕጂ ኣብዚ እንታይ እዩ ዝሓትት እንድሕር ደኣ ተልካኒ እቲ ናትካ ዓቕሚ፣ እቲ ናትካ ውሽጣዊ ጽባቐ፣ እቲ ናትካ ውሽጣዊ እቲ ፖተንሻል ኢልና ንጽውዖ ነገር ክትገልጾ ትኽእል ዶ ኣይትኽእልን? ኣብኡ ሕጂ ከም ትብሎ ዘለኻ ብድሆታት የጋጥም እዩ። ብዝመሰለካ እንድሕር ደኣ ጌርካዮ ጽባሕ ንግሆ እውን ተሓታታይ ኢኻ። ዘይከውን ነገር እንድሕር ደኣ ሰሪሕኻ ንኽብርኻ እውን ጽቡቕ ኣይኮነን። ሕጂ ኣብኡ ሓቅኻ ኢኻ፣ ክብድ ዝበለ ነገራት የጋጥም እዩ። ሕራይ፣ ኣብ ግዜ ሃዋህው ኩነት ከ እዚ ሕጂ ምስ ክትገልጾ ጸናሕካ ተኣሳሲሩ እንዲ ድኸይድ ምስ መልእኽትኻ ከ ከመይ ይሳነ? ሕጂ ምስ መልእኽቲ ሰብ ዓቕሙ እዩ ዝገብር። በቲ ዓቕመይ ዘፍቅዶ ኣነ እቲ ክገብሮ ዘለኒ መልእኽቲ ከሕልፍ ኣለኒ ኢለ ሰሪሐዮ። ሕጂ ሰብ ከኣ ኣንቢቡ ናቱ መልሲ ወይ ድማ ፊድባክ እዩ ዝህበካ። ሕጂ ኣብኡ ኢኻ ትረኽቦ ማለት እዩ። ካብቲ ካብ ሰብ ዝመጸካ ፊድባክ እዩ እቲ ናትካ ስራሕ ብቑዕ ድዩ ብቑዕ ኣይኮነን፣ ይዕግበካ ድዩ የዕግበካ ኣይኮነን፣ ካብቲ ዝመጸካ መልሰ ግብሪ እዩ እቲ ውጽኢት ትረኽቦ ማለት እዩ። ጽቡቕ። እሞ ግጥምታትካ ኣብ ምንታይ ቴማ የተኩሩ? እዞም 72ሲ ከመይ ትሰርዖም ንስኻ ንባዕልካ? ኣብ ኣወዳድባኦም ይኹን፣ ኣብ ዘተኩሩሉ ኩርናዕ ይኹን፣ ዝድህስስዎ ኣርእስታት ኣብ ከመይ ትምድቦም? ኣብ ምንታይ እዮም ከ ዘድህቡ? ኦኬ፣ እወ፣ ጽቡቕ። ሕጂ ሰብኣዊ እንድዮም፣ ግን ከኣኒ ዕላል ውሽጠይ እዮም። እቲ ኣነ ዘዕልሎ ካልእ ሰብ ዘዕልሎ እዩ መብዛሕትኡ። ሕጂ ትውክልቲ እዩ። ሰብ እቲ ክኾኖ ዘለዎ ነገር፣ እቲ ክሓልሞ ዘለዎ ነገር ክበጽሖ ከም ዘለዎ፣ በቲ ሓደ ሸነኽ ከኣ ሳይኮሎጂ እዩ። ምኽሪ እዩ ማለት እዩ ብካልእ ኣዘራርባ። ሕጂ እቲ ምኽሪ ንመን ብዘየገድስ፣ ሰብ ስለ ዝኾንኩ፣ እቲ ኣነ ኣብ ውሽጠይ ከጋጥመኒ ዝኽእል ነገር ሕማቕን ጽቡቕን፣ ብድሆታት ንበሎ፣ ጸጋታት ንበሎ፣ ካልእ፣ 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 ኣብ ካልእ ሰብ እውን ከጋጥም ይኽእል እዩ። ግን ኣብ ህይወት ክትሰዓር ከም ዘይብልካ፣ ናትካ እንድሕር ደኣ ትሓልም ኮንካ ክትሰዓር ኣይትኽእልን ኢኻ። ግን ተሓሊምካዮ ዘለኻ ሕልሚ ንኽትበጽሖ ኣብ መንገዲ ብዙሕ ዕንቅፋታት ከጋጥመካ ይኽእል እዩ። ተሰናቢድካ እንድሕር ደኣ ትገድፎ ኮንካ፣ እቲ ሓሊምካዮ ዘለኻ ሕልሚ ሕልሚ ኣይኮነን። ምኽንያቱ ተሳዒሩ እዩ ማለት እዩ። ህይወት ኣብ ጉዕዞ ክትሰዓር የብላን ዝብል ርድኢት ስለ ዘለኒ፣ ብመንጽር ናይዚ ኣነ ሕጂ ውሽጣዊ ጦብላሕታ ናተይ፣ ውሽጣዊ ባህታ ናተይ ንኽገልጽ ኢለ ሓሳብ ኣብኡ ዘሎ ጠርኒፈ እየ ዘለኹ። ኣብ ገለ ገለ ከኣ ንስስዕቲ ወይ ድማ እቶም ኣሉታውያን ባህርያታት ዝበሃሉ እውን ትነቅፍ ኢኻ። ኦኬ። ሃነፍነፍ ትብል ኣላ ሕጂ፣ እቲ ብዛዕባ እቲ ጉሒላ ወይ ድማ እቲ ሰራቕን እቲ ከልብን እቲ ዋናን እቲ ዋናን ሰለስቲኦም። ኣተኪርካ ኢኻ ትገልጻ። እስከ ኣቐድም ኣቢልካ ከም ጠቐስካዮ ከኣ መበገሲ ከኣ ኣለካ። እንታይ እዩ መበገሲኡ ናይዚ ግጥሚ? ሕጂ እንታይ እዩ፣ ኣብ ሕብረተሰብና ነውርታት ኣለዉ፣ ክብርታት ከኣ ኣለዉ። እቶም ነውርታት እቲ ሕብረተሰብና ኣይቅበሎምን እዩ። ካብኣቶም ሓደ ሓሶት እዩ፣ ካብኣቶም ሓደ ስርቂ እዩ፣ ካብኣቶም ሓደ ሕሜታ እዩ፣ ካብኣቶም ሓደ ምጽላም እዩ። ሕጂ ስርቂ ንኣብነት ኣልዒለ ኣለኹ ኣብኡ። እዚ ሰብ እዚ ሰዓታት እዩ፣ ሰብ ኣብ ዝድቅሰሉ ግዜ፣ ጽምዋ ኣብ ዝኾነሉ ግዜ ክሰርቕ ኢሉ ምስ ኣተወ ግን ዋርድያ ከኣ ጸኒሕዎ። እቲ ዋርድያ ከኣ እቲ ከልቢ እዩ። እቲ ከልቢ ነታ ገዛ ሓንቲ ቀይርዋ ብውሕውሕ ነቢሑ። ምንባሕ ናይ ከልቢ ሰሚዑ ከኣ ሰብኣይ ከኣ በትሪ ሒዙ ምስ ስንባደ ምስ ጠፋእና ከኣ በትሪ ሒዙ ዝወጽእ ዘሎ መሲልዎ ካራ ሒዙ እዩ ወጺኡ። በቲ ሓደ ሸነኽ ሕጂ ጆክ ኣለዎ ኣብቲ ውሽጢ። ካብ ንዓይ ትጠባብሓኒ ስኒ ባዕለይ ስጋ ከምጽኣሉ ነዚ ከልቢ ኢልዎ። ከልበይ ስጋ ስርቂ ኣይበልዕን እዩ ከኣ ኢልዎ። ሕጂ ኣብዚ እቲ መልእኽቲ ኣነ ኣብዚ ሕጂ ዝረኸብኮ እቲ እዚ መልእኽቲ፣ እንዲ እወ። ዘይናትካ ምድላይ፣ ምድላይ ማለት እዩ። እወ፣ እቲ ዓጽሚ ናይ እዛ ግጥምኻ ኣብዚ እዩ ዘሎ። እወ። እቲ መወዳእታ ሲ በቲ ዝበላዕካ ኢኻ ትብላዕ። እዚ ምስ ብከላ፣ ምስ ካልእን ተኣሳሲሩ ዝኸይድ እዩ። እወ፣ ብዝኾነ፣ እስከ ጸጋይ፣ ናይ ስነ ጥበብ ጉዕዞኻ እንታይ ይመስል? ኣቐድም ኣቢለ ትንክፍ ኣቢለ ነይረ እንዴ። እንታይ እዩ እቲ ናትካ ወኒ ምስ ስነ ጥበብ ካበይ ዝነቅል? ናይ ስነ ጥበብ ወኒ ሕጂ ካብቲ ክርድኣኒ ዝጀመረ ማለት እዩ። ከይተረድኣኒ ብዙሕ ዝተጓዓዝክዎ ነገራት ነይሩ እዩ። ማለት ሰባት እቲ ንሕና ክነድምዓሉ ንኽእል ቦታ ወይ እቲ ክነድምዓሉ ንኽእል ሸነኽ ዘይምፍላጥ እውን ይሃስየና እዩ። ናብ ጉጅለ ባህሊ ክሰሓብ ከለኹ ኣነሲ፣ ከምቲ ኣቐዲምካ ዝገለጽካዮ ወይ ከምቲ ትፈልጠንስ ኣብ ዝበዝሐ ግዜ ኣብ ናይ ምዕላም ግዜ ኣሕሊፈዮ። ግን ተዓላማይ ከለኹ ከኣኒ ጉጅለ ባህሊ ስለ ዝነበርኩ እቲ ዝንባለ ናይ ስነ ጥበብ ካብ ጉጅለ ባህሊ እዚ ሕጂ ዘለኹዎ ዘይኮነስ ናይ ተዓላማይ ጉጅለ ባህሊ ኮይነ ክብገስ ከለኹ እየ ኣለልየ። ከምቲ ትፈልጦ ኩሉ ግዜ ሓደሽቲ ተዓለምቲ ምስ ኣተዉ በብሞያኦም ክነጥፍሉ ዝኽእሉ ኣብቲ ናይ ዕረፍቲ ግዜ ንበሎ ኣብቲ ናይ ማእቶት ግዜ ጉጅለ ባህሊ ኣቑምካስ ዓቕሞም ንኸዕብዩስ ዕድል ይፍጠር እዩ። ካብዚ ሕጂ ዘለልዮ ዘለኹ ናይ ባህሊ ደራፋይ ኢለ እየ ወፅየ ክወፅእ ከለኹ። ደራፋይ ኢለ ወፅየ ግን ደራፋይ ኢልካ ምስ ወፃኻ ኣብኡ ብዙሕ ነገራት ኢኻ ትረክብ። ንነብስኻ ኣብኡ ትሪኣ መጀመርያ። ሕጂ ኣነ ምስ ኣዕሩኽተይ ኮይነ ስቕ ኢልካ እዚ ንግዜ ትፃወቶ ክራር ትፃወት ስለ ዝኾንኩ በቲ ናይ ሽዑ ግዜ ክራር ትፃወት ነይረ። ተኣኪብና እቲ ሓደ ምንጥል ገለ እንዳልካስ ትፃወቶ። ነዚ እዩ ሕጂ ከም ደራፋይ ነብሰይ ወሲድያ ድጋም ናይ ሰውራ ደርፍታት ንደግም ስለ ዝነበርና እቲ ጽባሕ ናጽነት ስለ ዝነበረ ክንዕለም ኢልና ምስ ኣተና ከዓ ደራፋይ ኢለ ከዓ ወፅየ። ሕጂ ኣብኡ ምስ ከድካ ሕጂ ፍልልያት ዝጸንሓካ ሓደ እቲ ብዝሒ እቲ ናይ ሰብ እቲ ብዙሕነት ናይ ብሄራት ንባዕሉ ዘይንፈልጦም ብሄራት ብሽሞም ጥራሕ ንፈልጦም ብኣካል ተላሊናዮም ደርፍታቶም ጥዑም፣ ገሊኦም ከዓኒ ጓይላን መርዓን ዝሓድሩ ዝነበሩ ድምፆም ጥዑም ንግጥሚ ዝመልኩ ክትወዳደሮም ዘይትኽእል። ዋ ከመይ ኢላ እዩ እዚ? ሕጂ ንነብሰይ ሕጂ ኣብኡ ክደልያ ደልየ እያ ማለት ደልየ እንታይ ደኣ ክገብር ኣለኒ? ከም ደራፋይ ድጋም ክደርፍ እኽእል እየ። ግን ክትሕልዎ ዝግባእካ ነገራት ከ ኣሎ። ሪትም ኣሎ፣ እቲ ግጥሚ ኣሎ፣ እቲ ዜማ ምምላኽ ኣሎ፣ እቲ ድምፅኻ ንባዕሉ ብቑዕ ድዩ ብቑዕ ኣይኮነን ኣሎ፣ ካልእ ካልእ ነገራት። ድሓር ግን ሓንቲ ነገር ሓሲበ። እንታይ ሓሲበ? ብኮ ረኺበ። እታ ብኮ እንታይ እያ? ኣናውንሰር ምዃን። ሕጂ ጠርናፊና ዝነበረ ናይ ቦጦሎኒ ጉጅለ ባህሊ ክልና ብተዓለምቲ፣ ኣነሲ ኣናውንሰር ክኸውን ኢለ እየ። ኣናውንሰር ደሊና ስኢንና እንዲና ጸኒሕና፣ ደኣ እዚ ክልተ መዓልቲ ከኣ ኣይመጻኻን ነርካ ገለ መለ ይብለኒ። እወ ኣይመጻኹን ነይረ። እሞ ደሓን በቃ ሓዘልና ጽቡቕ፣ ስኢነ እየ ጸኒሐ ከማን ይብለኒ። ጽቡቕ። ሕጂ ናብታ ግጥሚ ክመጽእ ስለ ዝደለኹ እየ። ኣናውንሰር እንድሕር ኮንካስ ብግጥሚ ኢኻ ትኸፍቶ ነቲ መድረኽ። ድሓር ናይ ጽባሕ ናጽነት ስለ ዝነበረ ናይ በዓል ጀንደ ንበሎ ብምሉእ እዚ ናይ ሰውራ ዝድረፍ ዝነበረስ ኣብ እዝንና ኣሎ ኩሉ ደርፉ፣ ግጥምታቱ፣ መዝሙር ተጋዳላይ ዝብል። ካብኡ ተበጊሰ ሽዕኡ ምስቲ ኩነት ኣብኡ ዘሎ ኢኻ ከዓ ተተኣሳስሮ። እንዳተዓለምካ መባእታ እግሪ ሰልፊ ዓካስ ኣሎ ተስሕቆ ማን ኢልካዮ ንፀጋም ዝኸይድ ኣሎ ካልእ ካልእ ምስኡ ምስቲ ሲቹዌሽን ናይቲ ሰብ። እንደገና ካብ ሶኒ ክሳብ ቀዳም ቅድሚ ቀትሪ ዘሎ ከዓ እቲ ሰብ ኣብ ሃልኪ ስለ ዘሎ ከዓ ነቲ ርእሱ ከዓ ክተዛንዮ ከዓ ኣለካ፣ ክተስሕቆ ከዓ ኣለካ። ሕጂ ኣብ ትርር ዝበለ ነገር ከይኣተኻስ በቲ ዘሎ ኩነታት ገይረ ፅሒፈ እየ ነቲ መድረኽ ምስ ከፈትክዎ ፅቡቕ ፊድባክ ረኺበ። እዚኣ ሓዛ ኢሉኒ ሽዑ። ሕጂ እቲ ግጥሚ ምፅሓፍ ካብኡ እዩ ዝብገስ ማለት እዩ፣ ድሕረ ባይታ። እቲ ሽዑ ንፅሕፎ ዝነበርና ዕምቆት ርቀት ገለመለ ዘለዎ ኣይኮነን። ኣብ ልዕሊ ከም መእተዊ ንዓይ ግን እቲ መንገደይ ንክሕግዘኒ ኢለ ዘበልኮ እቲ መበገሲስ ካብኡ እዩ፣ ካብ ሳዋ እዩ ዝብገስ። ሳዋ ከምቲ ክንብሎ ዝፀናሕና ፅቡቕ ነገሩ ንዓቕምኻ ንክተለሊ ዓብዪ ባይታ ዝፈጥር ዓውዲ እዩ። ብዙሕ ግዜ ከዓ ስለ ዝገበርናስ ምስ ብዙሓት ስነ ጥበባውያን ከዓ ስለ ዝተላለናስ ብዙሕ ነገር ክንረክብ ከዓ ክኢልና ኢና። ኣብ ሳዋ እቲ መንቀሊ ናይዚ ትብሎ ዘለኻስ ካብኡ እዩ ዝብገስ። ፅቡቕ። ሕራይ ኣብ እዚ እዋን ናብ ማእከል ባህሊ ኢኻ መፂኻ። እዎ፣ እቲ ጉጅለ ባህሊ ጎስጓስን ማእከል ስልጠና ሓይልታት ሓበሬታን ምክልኻል፣ እዎ። ፀኒሕካ ናብቲ ጉጅለ ባህሊ ወይ ማእከል ስልጠና ሓይልታት ምክልኻል ኤርትራ ኢኻ ዘለኻ። ኦኬ። ኣብኡ እውን ብጠርናፊ ኢኻ፣ ብዘይብኡ እውን ኣበርካቲ ኢኻ። ኦኬ። ብዘይካ እዚ ናይ ግጥሚ ስራሕካ፣ ናይ ፅሑፍ ግጥሚ ማለት እየ፣ ኣብ ደርፊ ይኹን ኣብ ምድላው ዜማታት ይኹን ኣብ ካልእ እንታይ ኣበርክቶ ኣለካ? ሕጂ መጀመርያ ክልተ ጉጅለ እንዲና ነርና፣ ከምቲ ንስኻ ትፈልጦ ክልተ ጉጅለ ነርና። ድሓር ናብ ሓንቲ ጉጅለ ምስ ተጠርነፍና እቲ ዓቕሚ ዓብዩ፣ እቲ ኣተሓሳስባ እውን ብኡ መንፅር ናቱ ዓብዩ። ሕጂ ኣብታ ጉጅለ ዋላ ክሰሓብ ከለኹ ናብታ ናይ ታዕሊም ሃገራዊ ኣገልግሎት ጉጅለ ባህሊ ኣብ ሳዋ ዝነበረት፣ ነቲ ዝነበረኒ ዝንባሌ ኣብ ግምት ኣእትዮም እዮም ሓለፍተይ ባዕሎም እዮም ወሲኖም። እዚ ቆልዓ እውን ድሕር ደኣ ከይዱ ክዓቢ ክእል እዩ፣ እቲ ናይ ስነ ጥበብ ዝንባሌኡስ ጽቡቕ እዩ ዘሎ ኢሎም እዮም ባዕላቶም ዝሰደዱኒ። ከም ደራፋይ ኮይነ ኣብኡ እሰርሕ ነይረ። ኣብኡ ዘፍረኽወን ተወልዲ ጅግና፣ ኣንበልብሊ፣ ራኢና፣ ቀንዴል ናጽነት ዝብላ ደርፍታት ኣለዋ። ዋላ ብካሴት እውን ሰሪሐ እየ። ብደረጃ ካሴት ዋላ ክትሪኦ ከለኻ ምልዖ ጥሚቕ፣ መን ከማኺ፣ ሃረርታይ ምልኢ፣ ጸበል ፍቕሪ፣ ካልእ ዋላ ኩሉ ክንዝርዝሮስ ከይበዝሓና። ድራማ ኣብኡ ከለና እውን ኣብ 2006 ሓልዮት ዘርእስታ ምስ ናይ HIV ዝተኣሳሰር ንተምሃሮ፣ ንኩሉ ነቲ ኣብ ሳዋ ዝብል ሰብ ዘረኣናያ ኣነ ዝሰራሕክዋ ነይራ። ድሕሪኡ ቀንዴል ናጽነት ትብል ሙዚቃዊት ድራማ ኣብ 2009 ኣብ ስቴጅ ኣብ 20 ሰነ ዝቐረበት እውን ሙዚቃዊት ድራማ እውን ነይራ፣ ሽዑ ዝሰራሕክዋ ማለት እዩ። ብዙሕ እዩ። ኣብዚ መወዳእታ ሕዚ ሕጂ ናይ 2018 24 ግንቦት እውን ዲያስፖራ ትብል ኣብዚ 24 ግንቦት ኣብ ውድድር ናይ ባህላዊ ጉዳያት ዝተሳተፈት እውን ነይራ። ሕጂ እቲ ኣበርክቶ ኣብቲ ጉጅለ ባህሊ በዚ ብደርፊ ወይ ብግጥሚ ጥራሕ ዘይኮነስ ሳውንድ ቴክኒክ እውን ተማሂረ ነይረ። ብባህላዊ ጉዳያት ኣብ ዝተዋህበ ክልተ ኮርስ ብደረጃ ምስክር ወረቐት ዝወሰድናሉ፣ እዞም ኣብ ናይ ግንቦት ንበሎም ናይ ፌስቲቫል ኣብ ካልእ ካልእ ዋላ ሳዋ ክንወርድ ከለና ንተዓለምቲ ምርኢት ክንገብር ከለና እቲ ናይ ስርዓተ ድምፂ ምቁፅፃር እውን ትምህርቲ ስለ ዝወሰድኩ እቲ ኣበርክቶ ኣለኒ ንምባል እየ። ፅቡቕ። ሕራይ ማለት ሲ ስነ ጥበብ ተመላላኢ ካብትን ናብትን ናበልካ ተበርክት ኢኻ። ምስ ካልኦት እውን ሓቢርካ ትሰርሕ ኢኻ ምስ ስነ ጥበበኛታት። እቲ ፅቡቕ ነገሩ ከዓ ከምኡ እዩ፣ ተመላሊእካ ምስራሕ እዩ። ስለምንታይ ግን ነዛ መፅሓፍ ኣሕቲምካያ ብመፅሓፍ መልክዕ? ሕጂ መልሲ ዳጋሲ ፅቡቕ ኣለኻ። ሕጂ ንምንታይ ንዝብል ሕቶ ኣብ ዓለም ስነ ጥበብ እንድሕር ደኣ ኣሊኻ ኮንካ ህላወኻ ኣብቲ ስነ ጥበብ ብቑዕን ዘይብቑዕን ካልእ ሕቶ ክኸውን ይኽእል እዩ። ግን ህላወኻ ኣብቲ ስነ ጥበብ ንስኻ ንሽም ጥራሕ ዲኻ ዘለኻ ዋላስ ዓቕምኻ ዘፍቅዶ ክትገብር ኣለኻ ኢኻ። ሰብ ብህይወት ክሳብ ዘሎ ኣብዚ ዓለም ንእሽተይ ነገር ክገብር ክኽእል ኣለዎ ዝብል ውልቃዊ ርድኢት ኣለኒ። ናይ ካልእ ሰብ ከምኡ ክኸውን ይኽእል ዘይክኸውን ይኽእል ማለት እዩ ከም ሰብ ከም ጸጋይ። ምክንያቱ እዚ ሕቶ ትሓተኒ ዘለኻ ሲ ዋላ ንተስፋ ኣለም ከላይ ዝምልከት እዩ። ምክንያቱ ቅድመ ኢኻ ኣመሪቕካ መፅሓፍ። ሕጂ ንዓኻ ተኸቲለ ኣነ ከዓ ዝኸይድ ዘለኹ። ንስኻ ከምኡ ስለ ዝገበርካ ጥራሕ ዘይኮንኩስኒ ኣተባቢዕካኒ ከዓ ንዓይ። ኣብ ህይወቱ ተስፋ ኣለም ከምዚ ካብ ገበረስ ኣነስ ክገብረሉ ዘይክእል ምኽንያት ኣለኒ። ኒሕ እዩ፣ ሓቦ እዩ፣ ጽንዓት እዩ፣ ተወፋይነት እዩ፣ ኢድካ ዘይምሃብ እዩ ከዓ። ኣብኡ መጺኻ ኣብታ ኣርት ንኽንዓቢ ዘይተሓለለ ጻዕሪ ክንገብር ከም ዘለና ካብኡ ሓደ ከዓ ንሱ እዩ። እዚ ጌርናዮ ዘለና ነገር እዩ ማለት እዩ። ዓብዪ ነገር ኣይኮነን፣ ግን ካብኡ ዝዓቢ ነገር ክትሰርሕ መታን ግን እዚ ሞቲቬት እዩ ዝገብረካ ማለት እዩ። ተባባዕ ኢኻ፣ ኒሕ ኢኻ ትገብር። ብኸምኡ እሞ ብኸምኡ እየ ገይረያ። ሕራይ፣ ክሳብ ሕጂ ካብ ኣንበብቲ ኣብዚ ምናልባት መለስ እውን ጽቡቕ ርእይቶ ጽሒፍልካ ኣሎ። እወ። ብዘይክኡ ሙሴ እውን ጽሒፍልካ ኣሎ። ካብ ኣንበብቲ ዝረኸብካዮ መልሰ ግብሪ እንታይ ኣሎ? መንእሰያት ከዓ ብፍላይ ግጥምታትካ ኣንቢቦም ዝሃቡኻ ርእይቶ፣ እወታዊ ሸነኹ ይኹን እቲ ከተማዕብሎ ዝግባኣካ ነጥብታት እንታይ ኣሎ? ሕጂ መብዛሕትኡ እቲ ፊድባክ ክትሪኦ ከለኻ ኩሉ እወታዊ እየ ረኺበ ዘለኹ። ግን ኩሉ እወታዊ ማለት ከዓኒ ንስኻ ከምኡ ስለ ዝበለካ ሰብ ኩሉ ናይ ብሓቂ ድዩ ኣይኮነን ናትካ ኣረዳድኣ ትወስድ። እቲ ዝበዝሕ እቲ ዘዕግበካ ግን እወ እቲ ጽቡቕ ነገር ማለት እዩ። ብዙሓት ሰባት ደዊሎም ወይ ብኣካል ተራኺብና ሻሂ እንዳሰተኻ ተዕልሎ ናይ ብሓቂ ካብዚ ዝዓቢ ካልእ ነገር ክትሰርሕ ኢና ንጽበ ዘለና፣ ኣዝዩ ጽቡቕ ዝኾነ ስራሕ ኢሎም ዘተባብዑኻ ካብ ሓለፍትና ጀሚሩ ካብ ዓበይቲ ዋላ ካብ ካልእ ብዙሕ ጽቡቕ ነገራት ረኺበ፣ ተተባቢዐ ከዓ ካልእ ስራሕ ንክሰርሕ ስኒ ድርኺት ኮይኑኒ መሊሱ ጽቡቕ ግብረ መልሲ ረኺበሉ። ጽቡቕ። እሞ ኣብ መጻኢ ካባኻ እንታይ ክንጽበ ኢና? ኣብ መጻኢ ካባይ ዝተወደአ መጽሓፍ ኣሎ፣ መዓስ ዝርጋሕ ግን ናይ ፈጣሪ። ኣብ ምንታይ ዘተኮረ እዩ? ሓጸርቲ ዛንታታት ልበ ወለድ፣ ኣብ ሓቀኛ ፍጻሜ ዝተመርኮሰ ፍጻሜታት እውን ኣሎ። ኣብኡ ዝተመርኮሰ ስርሓት እዩ ተዳልዩ ዘሎ። ጽቡቕ። እሞ ዓወትካ ኢና ንምነ። ሎሚ ኣልዒልናዮ ዝነበርና ማእከል ናትካ ሕለም ዝብል ኣርእስቲ ኮይኑ ኣብዛ መጽሓፍካ እዩ ተደሪቱ ነይሩ። ካልእ ግዜ ከዓ ብዝዓበየ ስራሕ ብዝዓመቐ ትሕዝቶ ተራኺብና ክንዝቲ ተስፋ ገብር። ዕዉት መጻኢ እምነየልካ። የቐንየለይ። የቐንየለይ። ኣነ እውን ንሚኒስትሪ ዜና ብዓብዩ ከዓ ንዓኻ ነቲ ዕድል ስለ ዝፈጠርካለይ ብሽመይን ብሽም ጉጅለ ባህሊ ማእከል ስልጠና ሓይልታት ምክልኻል ኤርትራ ልባዊ ምስጋናይ ከቕርብ ኣፍቅደለይ። ሕራይ ጸጋይ፣ ዝኸበርኩም ተኸታተልትና ኣብ መጽሓፍ ናትካ ሕለም ዘተኮረ ዕላልና በዚ ዛዚምና ኣለና። ከም ዝፍለጥ ጸጋይ ተስፍኦም ኣብ ጉጅለ ባህሊ ማእከል ስልጠና ሓይልታት ምክልኻል ብገጣማይ፣ ጠርናፋይ ከምኡ ድማ መሃንድስ ናይ ድምፂ ኮይኑ ዘገልግልን ዕዙዝ ኣበርክቶ ዝገብር ዘሎን እዩ። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ።